ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂ ኣለኹ። ናይ ልምዓንቲ መደበይ ዘልዕሎ ጓል ኣንስተይቲ ቀዲማ ኣባኻ ትሪኦ ነገር እንታይ ከም ዝኾነ ኣስፍሕ ኣቢልና ክንሪኦም ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካኣን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ደቂ ኣንስትዮ ቀዲመን ዘስተውዕልኦ ነገር እንታይ ከም ዝኾነ ትፈልጡ ዶ? ኣብዝሓ ደቂ ተባዕትዮ ቀዲመን ዘስተውዕልኦ ነገር ስለ ዘለዎም ቅርፂ ሰውነት ወይ ድማ ቁመና ከምኡውን ሃፍቲ ዝመስሎም ደቂ ተባዕትዮ ኣለዉ። እዚ ጌጋ እዩ። እቲ ሓቂ ግና ደቂ ኣንስትዮ ቀዲመን ዘስተውዕልኦ ነገር ብጣዕሚ ቀሊል ነገር እዩ። ነዚ መደብ ድሕሪ ምስማዕኹም ድማ እስካብ ሕዚ ዝነበረኩም ኣረዳድኣ ክንደየናይ ጌጋ ከም ዝኾነ ክርድአኩም እዩ። ኣብ ናይ ልምዓንቲ መደበይ ደቂ ኣንስትዮ ቀዲመን ዘስተውዕልኦ ነገር ክንርኢና። እቲ ቀዳማይ ንሪኦ ነገር ዓይኒ እዩ። ዝሓዘነ ሰብን ጽኑዕ መርገፂ ዘለዎ ሰብን ብዓይነን ሪአን ፈሌን ክፈልጣ ይኽእላ እየን። ናይ ወዲ ዓይኒ ብዛዕባ ጥንካርኡን ድኽመቱን ይዛረብ እዩ ይበሃል። እዚ ሓቂ እውን እዩ። ደቂ ኣንስትዮ ዝደልዮ ወዲ ክመርፃ እንተለዋ ኣዒንቱ ብምርኣይ ጥራሕ ኣብ ኣዒንቱ ጥንካረ እንተሪአን ነዚ ወዲ ምድላየን ዘይቐር እዩ። ምክንያቱ ድማ ንዓይ ካብ ዝኾነ ይኹን ፀገም ክሕልወኒ ይኽእል እዩ ኢላ ስለ ትሓስብ። ኣብ መበል ካልኣይ ንሪኦ ቀዲመን ዘስተውዕልኦ ነገር ድማ ሰውነትካን ቁመናኻን እዩ። ዝተመዓራረየ ቅርፂ ሰውነት መሓዝ ደቂ ኣንስትዮ ንኽደልያኻ ዝገብር እዩ። ብደቂ ተባዕትዮ እውን ክብሪ የውህበካ እዩ። ኮይኑ ግና ነዚ ነገር እዚ ጥራሕ ኣድህቦ ክትህበሉ ኣይደለን። ቅርፂ ሰውነቶም ዝተመዓራረየ ብዙሓት ደቂ ተባዕትዮ ኣለዉ። ኮይኑ ግና እነዞም ደቂ ተባዕትዮ ዝውር ኢላ ትርኢ ጓል ኣንስተይቲ የላን። እዚ ዝኾነሉ ምክንያት እንታይ እዩ? ንዓርሶም ዘለዎም ኣተሓዛ ዝደኸመ ስለ ዝኸውን እዩ። ንሶም ከይዕለሉ ሰውነቶምን ፕረዘንሶምን ጥራሕ ከዛረበሎም ኣለዎ። ንሓደ ክፍሊ ክትኣቱ እንተለኻ ንስኻ ከምዝኣተኻ ኩሉ ሰብ ከስተውዕለካ ኣለዎ። ደው ክትብል ተለኻ ከመይ እዩ? ማእገርካ ቀጥዶ ተብሎ ዋላስ ኮፍ ኣበሃላኸ ከመይ እዩ? ክትከይድ ከለኻ ከመይ እዩ? እዞም ኩሎም ነገራት ብደቂ ኣንስትዮ ቀዲሞም ዝስተውዕሉ እዮም። ደው ኣበሃላኻ፣ ኣካይዳኻ ከምኡውን ኮፍ ኣበሃላኻ እውን ተመዓራርዮ እንተኮይንካ ካብ ደቂ ኣንስትዮ ብቐሊሉ ኣድህቦ ክትረክብ ትኽእል ኢኻ። ኣብ መበል ሳልሳይ ንሪኦ ድማ ሕቡእ መንነት ይሃልኻ። ሕቡእ ኔቸር ኣለካ ዶ ዋላስ የብልካን? ኣብዝሓ ግዜ ደቂ ኣንስትዮ ናይ ደቂ ተባዕትዮ ቀጻሊ ስጉምቲ ወይ ድማ እንታይ ይሓስቡ ከም ዘለው ሪአን ከፈልጣ ይኽእላ እየን። ኮይኑ ግና ሓደ ሓደ ደቂ ተባዕትዮ ዋላ ክንደየናይ ክርዳኣ እንተሞከራ ንምርዳእ ዘፀግሙ ከምዚ ዓይነት ደቂ ተባዕትዮ ኣድህቦ ደቂ ኣንስትዮ ብቐሊሉ ይረኽቡ እዮም። ካብኡ ዘይፈለጥክዎ ነገር ኣለኒ ኢላ ኣባኻ ዝበዝሐ ግዜ ትሕልፍ እያ። ብዛዕባኻ ዝበለፀ እውን ትሓስብ እያ። ግዛኣን ኣድህቦኣን ንዓኻ እንተሂባ ድማ ብቐሊሉ ምፍቃራ ዘይቐር እዩ። ሕቡእ ምዃን ማለት ንደቂ ኣንስትዮ ወልፊ ዘትሕዘን ፆታ ማለት እዩ። ብዙሓት ደቂ ተባዕትዮ ግና ነዚ ሓይሊ ኣሕሊፍኩም ክትህቡ እንተለኹም ይረኣዩ። ደቂ ኣንስትዮ ከም መፅሓፍ ከንብባኻ ኣይግባአን። ንዓኻ ሪኤን እንታይ ይሓስብ ይህሉ ኢለን ክጭነቓ ደጋጊመን እውን ንኽሓስባን ይግባእ። ከምዚ እንተጌርካ ዝበለፀ ንኽህንጠዋ ክትገብር ትኽእል ኢኻ። ንሰን ድማ ድራማ ስለ ዝፈትዋ ኩሉ ሻዕ ንዓኻ ክፈልጣ ኢለን ዝበለፀ ክፅዕራ እንተለዋ ክትረኽበን ኢኻ። ኣብ መበል ራብዓይ ንሪኦ ድማ ንነብስኻ ንዓርስኻ ዘለካ ክብሪ እዩ። ደቂ ኣንስትዮ ሓደ ወዲ ንነብሱ ክከናኸንን ንናይ ባዕሉ ዕላማ ክፅዕር እንተሎ ከስተውዕላ ይኽእላ እየን። ኣብዚ ግዜ ንዓይ እውን ተወሳኺ ግዜ ሃበኒ እንዳበላ ከንፀርፅራ ይጅምራ እየን። እቲ ሓቂ ግና ብተፃራሪኡ እዩ። ደቂ ኣንስትዮ ንዕላምኡ ካብ ኩሉ ነገር ንላዕሊ ዘቐድም ወዲ ይሰሓባሉ እየን። ንነብስኻ ክብሪ እንተሃሊካ ንተፍቅራ ጓል ኣንስተይቲ እውን ትኽእሎ ነገር ንምግባር ንድሕሪት ኣይትብልን። ቅድሚ ኩሉ ግና ዕላማኻ ክተቐድመለካ ድሕሪ እዚ ንሳ ባዕላ ክትመፅእ እያ። ስለዝኾነ
ንውጥንካ ንሕልምኻ ንዕላማኻ ግዜ ክትህበለካ ነዚ ክትገብር እንተለኻ ዘይትፈቱ ክትመስል ትኽእል እያ ኮይኑ ግና ውሽጠን ዝደልዮ ወዲ ንዕላሙ ዘቐድም ወዲ ከም ዝኾነ ፍለጥ ብዙሓት ደቂ ተባዕትዮ ዝጋገዩ ኣብዚ እዩ ኣፍቃሪቱ ስርሑ ገዲፉ ምስኣ ኮፍ ንኽብል ስለ ዝደልየት ጥራሕ ስርሑ ጠንጢኑ ሓደ መዓልቲ ምስኣ ከሕልፍ ይብል እዚ ጠባይ ብዝተደጋገመ ቁፅሪ ንሳ ዝደልየቶ ብዝኾነላ ቁፅሪ ድሕሪ ቅሩብ ግዜ ንዓኻ ዘለዋ ፍቕሪ ይጠፍእ ካባኻ ንምርሓቕ እውን ዘይትገብሮ ነገር ኣይህልውን ፈለማ ክትላለያ እንተለኻ ዝነበረካ ጽኑዕ መንነት ዝህባ ካሊእ ወዲ እንተረኺባ ንዑ ምፍቃራ ዘይቐር እዩ ስለዝኾነ ደቂ ኣንስትዮ ንዕላምኡ ዘቕድም ወዲ ከም ዝፈትዋ ክትፈልጥ ኣለካ ክዛረብኦ ዘይክትሰምዕ እውን ትኽእል ኢኻ ኣብ መበል ሓምሻይ ንሪኦ ደቂ ኣንስትዮ ቀዲመን ዘስተውዕልኦ ነገር ድማ ፍትሓውነት እዩ ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ፈላላይ ደቂ ኣንስትዮ ብስምዒተን ዝምርሓ እንትኾና ደቂ ተባዕትዮ ድማ ብምኽንያት ንምራሕ ስለዝኾነ ኣብ ዝኾነ ይኹን ኩነታት ንነገራት ብግልፂ ናይ ምርዳእ ጥበብ እንተሃሊካን ነዞም ፀገማት ንምፍታሕ ድልየት እንተሃሊካን ጅግና ወድነትካ ስለ ዝረኣያ ናባኻ ዝበለፀ ክትቀርብ እያ ደቂ ኣንስትዮ ኣብ መንጎ ፀገማት ኮይኑ ርግእ ዝብልን መፍትሒ ዘናድን ወዲ ብጣዕሚ ይፈትዋ እየን ንምንታይ እንተኢልካ ዓርሰ እምነት ከም ዘለካን ካብዚ ፀገም ንምውፃእ ሓጋዚ ከም ዘይትደሊ ስለ ዝርድኣን እዩ ስለዝኾነ ድማ ምሳኻ ክትከውን እንተላ ሰላም ይስምዓ ምስኡ ክኸውን እንተለኹ ሰላም ይስምዐኒ ንዓይን ንደቀይን ጽላል ክኾነልና እዩ ኢላ ክትሓስብ እያ ማርክ ሶሪሌስ ከምዚ ይብል ከም ዝሞትካ ጌርካ ሕሰብ ሂወትካ ክትነብር ኢኻ ሕዚ ዝተረፈ ወሲድካ ናይ ቀደም መንነትካ ከም ዝሞተ ቁፀሮ እሞ ከም ብሓድሽ ንምንባር ጀምር እዚ ናይ ሂወት ተቀዳማይ ምዕራፍ ክኾነልካ እዩ ከም ብሓድሽ ምንባር ጀምር ንነብስኻ ከም ብሓድሽ ፍጠሮ ኣእምሮኻ ብሓድሽ ፍልጠት ምልኣዮ ሰውነትካ ከም ብሓድሽ ህነጾ ኣጠንክሮ ነብስኻ ትደልዮ ሃባ ከምዚ ክትገብር እንተለኻ ዝሓሸ ሂወት ሓድሽ ሂወት ክህልወካ እዩ ኣብ ዝሓፀረ ግዜ ድማ ሂወትካ ብቐሊሉ ትቕይሮ ኢኻ ስለዝኾነ እስካብ መወዳእታ ናብ ዕላማኻ ትልምታትካ ከምኡውን ናብ ሕልምታትካ ንምብፃሕ ትኽእል ብኸምዚ መንገዲ እዩ ዕላማኻ ሕልምታትካ ኣብ ምስኻዕ ዘጋጥሙኻ ዝኾነ ይኹን ፀገማት ዋላ እንተሃለወ እውን ከጠንክሩኻ እምበር ክስዕሩኻ ኣይትፍቀደሎም ትሞተሉ ነገር እንተዘይሃሊካ ትነብረሉ ነገር ፈፂሙ ክህልወካ ከም ዘይኽእል ክትርዳእ ኣለካ ስለዝኾነ ነዞም 5 ኣገደስቲ ሓሳባት ደቂ ኣንስትዮ ቀዲመን ካባኻ ዘስተውዕልኦ ስለዝኾነ ንዝሓለፈ መንነትካ ብምጥፋእ ካብ ሕዚ ሓድሽ መንነትካ ብምህናፅ ነዞም ኣገደስቲ 5 ነገራት ኣብዚ ሓድሽ መንነትካ ንምእታው ክትፅዕር ኣለካ እዞም 5 ኣገደስቲ ነገራት ኣብ ሂወትካ እንተእቲኻዮም ናብ ዕላምኡ ብቐሊሉ ክበፅሕ ዝኽእል ጠንካራ ወዲ ክትከውን ኢኻ ብደቂ ኣንስትዮ እውን ብቐሊሉ ክትፍተው ክትፍቀር ትኽእል ሰክሰስፉል ወዲ ንምዃን ዘፀግመካ ዋላ ሓንቲ ነገር ኣይህሉን ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታ ውርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑናን ክትተባብዑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕነየለይ